لمن تأيو نمعرات تقرأي الطابق الذي حتى يفلت ما حتى كويس من تلزم حرسنا كويس قتل زلمه مسلزم كوي مدمنا بلعه او خفيل تنبر زلمه بيقشتات بيجزاوتو دوب زحل لد نعرف تقرأي كملس تكذا سجير زخدلنا اي كبر انجليز مونوبولي تغارو كي يقاوم بسرو ننافنتهم ويدما نمنتهم نجزعتهم كي يقالسوا كوي عصيو ويدما عصير حزب للسراوت سراوت كل اختلاف يكون كنزل زلمه يلا نسو اوريدي قوي ولا واحد بتيل على كورز قطع صروز الحيز بكذا وذا حيز حلمه سلطان طرح تي دي اف تشوي كم سراوت دليت كل واحد بنت سراوت عقم الله ما ايرترا سراوت ايرترا تقيا دليته ولا جنس سلاز دلي يخول يخول ازست اسير حزم انه عليه بال ولا يكون السراوت زون هو حتى غير اللحظه مسلزي بالي حتى قبلك زيرو وريدون السراوت زي توقع تبتنا انكفتحه داز anybody care no زي كوي تغير هو حتى كما غير قران صابتي كوندي سلازم مدحنو زي كون الناس تبغى حزب سراوت تعليمي خوين اما صي خوين سلطان بحايز حزي خوين لا حزب جيته يكون زمل السر ولا تقراو خفيلنا له ام قليل ويا اندرتا رايا ويا عقامي غيروا الناس برزعت زلو نقد عصي كلا غير نجيتاچو ردا كثر زبايزي أما عرفت اللي كان دمك أزلوا بخلت مليون زبزوك جيت أزلهم جيت أزلهم ما هو نزلت لا يكون كلنا سلازم حاجز عندكم فتح فتحي بعدين إلى عامل يغنى عامل ترجم يقولون حاجزي أوكي طبو ميكرايا سمعناك حجي أنا قريب من زلوا أنت أرز أمرو زخدو تدانا قست سباتري اللهو تدانا قست مالت انتاي مالتيو صمدو يبلو طراي امبر ፖለቲካና ካአቱ የብሎ ምን ኣብ ጉዳይ ትግራይ ካአቱ የብሎ ምን ጥራይ ጽምዶ ይخبሉ ዘለዎም ኤርትራውያን ንሕናኮ ፓፓጋሎ ይኮናን ዝተዋህበና ጥራይ ንخمሰ ዝተዋህበና ጥራይ ንዛረብን ንስኻትኩም ኣይኮንኩም እንትዛረቡልና ጽምዶ ክንብሊና ሃገረ ትግራይ ክንብሊና ንትግራይ ዝግባእ ኩሉ ክንዛረቢና ንስና ያዝኾነ ሕጂ ብዙሓት ጫውጫው ትብሉለኹም እቱ ጫውጫው ትብልዎ ዘለኹም ምላሽ ክህብ ኢለ እንታይ ዝብለኩም ዘለዚ ሰራዊት ትግራይ ሰራቂዩ ቀጣፊዩ ዓማጺዩ ጨፍጫፊዩ ሰባር ማዕጾዩ ጀነራላቱ ቀጠፍቲዮም ሕወሓት ቀጣፊ ይብለኩም ኣሎ ነዚኦም ከምዚኦም ዝበሉ ደገፍቲ ናይ ጌታቸው ረዳን ናይ ጻድቃን ሳይት ተንኩፉልና ክንብዝብዞም ኢና ክንቅጥቅጦም ኢና ክንስዕሮም ኢና ኣሰላልፋና ንጹር እዩ نحنا أنصار دبرتين تطوعي نبلن أنصار حوحات تطوعي نبلن أنصار سراوي تجري TDF تطوعي نبلن وقال أنا دقفونا جوهان بلون فتيهم تسأليكم نسأل كان كنقط قطعينا أنا ترى يزقط قطع نسأل كان زبالي لن أنا هون كزل عفئة سأل كان كتافن سرقنيو سأل كان شيات عديو سأل كان كدعي جيتاتشو كدعي نخدع كدعي زبل أنا ترى زهرمو أنا ترى زغط قطع أنا ترى تقراويتي بزعبا تقراي زحلق زبهال بوتا يبولون سفر يبولون سلازي انتا تنانا قصك ها بوليتيكا يلن بوليتيكا مرقصي ها من تصاري صمرو خطبل كلها مس بهير السلام مس بهيرات سلام كنقبرينا صبو يقبر مس بهيرات نا إثيوبيا سلام مقبار تصقم يبلنا مس كدعت كن تصقم علينا مس بعل ጌታቸው ጻድቃን ጸገም አለና ምስ አምሓራ ጸገም ይብላን ምስ ዓፋር ጸገም ይብላን ጽምዶ ክንብል ኮለና ሓፈሻዊ ንህዝብታት ሰላም ንምምጻይ እዘን ሓደ ዘለኽን መዳሮ ትበሃላ ደቅንስትዮ ሃለውለው ክትብላ ትውዕላ ኣብ ፌስቡክ ገዛኽን ኣብ ፌስቡክ መብሊዕኽን ኣብ ፌስቡክ ኣብቲ ቲክቶክ ሓዲርክን ትውዕላ ሃለውለው ክትብላ ትውዕላ ቁም ነገር ዘይብሉ ጽምዶ ተዓዊቱ ተሰሪሑ ተወዲዩ ስኻትክን ተምጽኦ ለውጥ ወላ ሓደ የለ ኣብዚ ሲነግረኩም ኣለኹ ደጊፍኩሞ ኣይደጊፍኩሞ ትርጉም የብሉን ደቅሱ ኢልካ ወላ ተቃወሞ ጸገም የብሉን ኣባይታ ተቀይሮ ወላ ሓደ ነገር የለ ብመስርዕ በጋባብ ይዝኸይድ ዘሎ ስለዚ ጌታቸው ረዳ ይተንክፉልና ባዕልና ኢና ነቅፎ መራሕትና ይተንክፉልና ከም ዝበሃል ፖለቲካ የለን
ንሶም እኮ መሪፆም ኣይኮኑን ዝዛረቡ ዘለዉ ሚኪ እንታይ ድዩ ዝብል ዘሎ ሻዕብያ እናበለ ይቕጥቅጥ ኣሎ ሰራዊት ኤርትራ እናበለ ይቕጥቅጥ ኣሎ ህግደፍ እናበለ ይቕጥቅጥ ኣሎ ፖለቲካ እዩ ኣነ ኣይቃወሞን እየ ሚኪ ይኸይድ ኣሎ እወ ንኸይድ ከ ኣለና እሱ ምስ በዓል ጌታቸውን ምስ ጻድቃንን ምስ ኣብዪ ኣሕመድን ይምፃእ ምሶም ኤርትራውያን ምስኡ ተዓሲቦም ዘለውን ይምፃእ ንሕና ከዓ ምስ ሕወሓትን ምስሲ ህዝቢ ትግራይ ዝበሃልን ምስቲ ትዲኤፍ ዝበሃልን ኮይና ኣባይታናን ኣቦታናን ኣለና ስለዚ ንፖለቲኩ ግን ንምንታይ ሻዕብያ ትብል ንምንታይ ኢሳያስ ትብል ንምንታይ ህግደፍ ትብል ኣይብሎን ኣነ መትከሉ እዩ ይስራሕ ተተዓዊትሉ ይስራሕ ከምኡ ትብላ ደቂ ኣንስትዮ ኣለኽን ሚኒን ትብላ ላንጋ ኣለኹም መሊእኩም መዓት ደቂ ኣንስትዮ ኣለኽን መዓት ደቂ ተባዕትዮ ኣለኹ ካብዚ ውፁ ፅምዶ ተዓዊት እዩ ኣነ ከዓ ቁሩብ ንዓይ ፀጊማትን ንዘላ እንታይ እያ ከነግረኩም ማለት እዩ ኣብ ላይፍ ክስታይ ስለ ዘይብለ እያ ፀጊማት ንዘላ ላይፍ ማዕልያ ዘይብሉ ባጀት ወፃኢታት ገይሩ ኣብዪ ኣሕመድ ናተይ ላይፍ ዕፅዩኒ ኣሎ ሕጂ ሪከርድ ገይረ ዝሰደልኩም ዘለኹ ዕፅይዎ ኣሎ ናተይ ላይፍ ክገብር ከም ዘይክእል ገይሩኒ ኣሎ ማለት እዩ ስለዚ ኣብዪ ኣሕመድ ባጀት የብሉን ንሕና ንኸዶ ዘለና ኩሉ ኢንፎርሜሽንና ስለትረድኦ መን የድምዕ ስለ ዝፈልጥ ኣብዪ ኣሕመድ ዓፂና ኣሎ ማለት እዩ ፀገም የብሉን ከም ተዓፀወ እውን ኣብዚ ኸሪአኩም እየ ገይረልኩም ኣለኹ እዚ ኣነ ግን ዋላ ብቲክቶክ እንተተዓፀኹ ብዩቱብን ፌስቡክን ይሰርሕ ኣለኹ እየ ናብ ዩቱበይን ናብ ፌስቡከይ መፂኹም ተኸታተሉኒ ሕጂ ድሕሪ ፍርቂ ሰዓት እውን ኣብ መደብ ኣለኹ ማለት እዩ ኣለኹ ቀፃሊ ክቕፅል እዩ መደበይ ስለዚ ቲክቶክ ተተዓፀወ ፀገም የብሉን ካልእ ቲክቶክን ክኸፍት ክኽእል እየ ፀገም የብሉን ስለዚ ንፁር ስለምንታይ ቲክቶክ ናት ተዓፅዩ ስለምንታይ ቲክቶክ ናትክን ገዲፎሞ በዓል ኣብዪ ኣሕመድ ስለምንታይ ቶም ዘይተቕሙ ይገድፍኹም ኣለዉ ስለምንታይ ንዓና ይሕዙን ኣለዉ ደድሕረና እንዳኸዱ ንፈልጦ ኢና እቲ ፖለቲካ ስለዚ ሕጂ እውን ንፁር ክነግረኩም ፅምዶ ተወዲኡ እዩ ኢናፍ ተወዲኡ እዩ በቃ ተዛረቡ ምዝራብ መሰልኩም እዩ ብዛዕባ ኣብዪ ኣሕመድ ዝኸዶ ዘለዉ ፖለቲካዊ ጉዕዞን ንሕና ንኸዶ ዘለና ድሓን ንሰላም ኢና ንሰርሕ ዘለና ንሰላምና ክፍርስ ዝመፀ ግን ዋግኡ ክንህቦ ምዃንና ይሕብረኩም ኮመንት ጻሓፉለይ እዞም ሃለውለው ትብሉ ንመንሽሚት ተንክፎ ንጻድቃናይ ተንክፎ ንገለገለ ትብሉ ሃለውለው ኢለ ዝሓልፈኩም በቃ ሃለውለው ኢለ ዝሰግረኩም ስለዚ ፅምዶ ይዕወት ህዝቢ ኤርትራን ህዝቢ ትግራይን ይዕወት ትዲኤፍን ኢዲኤፍን ይዕወቱ ክልቲኦም ይዕወቱ ዓወትና ሓፋሽ ቃልስና መሪር ነዊሕን እዩ ዓወትና ናይ ግድን እዩ ድሓና ምስዩ